سلام كميت خانو كبرات تغطات التي جي استريو نحجي زتدالو زيناتات حيزلكم مسي اللخو سناي مكتتال آب كينيا بمخنيات وسخوا قاتات هالغ تنكرس انزكير زلو هزباو نعبي بزحي الملكعو قسلو كم زلو آب زحبر زلو اوان سفح شفن معكنا زينا عالم رغيب اللوم ኣብቲ ከም በዓል ቢቢሲ ኣጃንስ ፍራንስ ፕረስ ኣሶሽትድ ፕረስ ሮይተርስ ኣልጀዚራ ኤንቢሲ ኒውስ ከምኡውን ሲኤንኤንን ዓበይቲ ሚድያታት ዓለም ሰፊሕ ሸፈነ ብምሃብ ኣብ ዝፅብፀበሉ ዘሎ እዋን እዚ ብመናእሰይ እቲ ሃገር ዝካየድ ዘሎ ናዕቢ ንካልኦት ጭቁናት ሕብረተሰባት ኣህጉር ኣፍሪቃ ተመሳሳሊ ስጉምቲ ክወስዱ ትብዓት ኒሕን ዘውርስ ኣብነት ምዃኑ ይገልጻ ዓበይቲ ተንተንቲ ፖለቲካ ዓለምና ኣብዘን ሚድያታት ቀሪቦም ኣብ ዝህብዎ ዘለዉ ርእቶ ኣብ ሃገራት ኣፍሪቃ ብሓፈሻ ኣብ ጎረባብቲ ኬንያ ዝኾነ ሃገራት ድማ ብፍላይ ዝርከቡ መናእሰይ ካብዚ ብዙሕ ክመሃሩን ተመሳሳሊ ስጉምቲ ክወስዱ ከም ዝኽእሉን ብምሕባር እዚ ሕጂ ኣብ ኬንያ ዝርአ ዘሎ ንዓቢ ውፅኢት እንተተረኺብሎም ኣብዝሓፀረ መዓልትታት ኣብ ኡጋንዳን ሩዋንዳን ክለዓል ከም ዝኽእል ኣሚቶም ህዝቢ ኤርትራ ብሰንክቲ ኣብቲ ሃገር ዘሎ ምሕደራዊ ፖሊሲ ሓደ ካብቲ ኣብ ዓለም ንዝበኣሰ ግፍዒ ጭቁናን ድኽነትን ዝተቓልዐ ከም ምዃኑ መጠን ኣብ ውሽጢ ዓዲ ከምዚ ዓይነት ህዝባዊ ማዕበል ከካይድ ዘይምኽኣሉ ንብዙሓት ተንተንቲ ፖለቲከኛታት ዘዘራርብ ዘሎ ጉዳይ ኮይኑ እውን ቀሪቡሎ ኣብ ኢትዮጵያ ዝርከቡ ኣምባሳደራት ዝተፈላለዩ ሃገራት ኣብ ከተማ ኣኽሱም ዑደት የካይዱ ኣለዎም እዞም ኣብ ኢትዮጵያ ኣምባሳደራት ናይ 28 ሃገራት ሓወልቲ ኣኽሱም ሓዊሶም ኣብታ ከተማ ዝርከቡ መስሕብ ቦታታት ተዘዋዊሮም ክዕዘቡን ብዝሕ በፃሕቲ ዓዲ ናብ ንቡር ንምምላስን ዝዓለመ ዑደት ምዃኑ ድማ ተገሊፆም እቶም ኣምባሳደራት ኣብ ምዕርፎ ነፈርቲ ከተማ ኣኽሱም ኣብ ዝኣተውሎም ከንቲባ ከተማ ኣኽሱም ሓዊሱ ዝተፈላለዩ ኣመራርሓን መራሕቲ ሃይማኖትን ዝተቐበልዎም ኮይኖም ሃብቲ ቱሪዝም ኣኽሱም ክዕዘቡን መግለፂ ክግበረሎምን ምዃኑ ተሓቢሩሎም እዞም ብዩኔስኮ ተመሪሖም ኣብ ከተማ ኣኽሱም ተረኺቦም ዘለዉ ኣብ ኢትዮጵያ ኣምባሳደራት ዝተፈላለዩ ሃገራት ኣብ ምንቕቓሕ መስሕብ ቱሪዝም ትግራይ ልዑል እጃም ክፍፅሙ ድማ ትፅቢት ይግበር ክብል እቲ ሓበሬታ ኣረዲኦም ኣብ ዞባ ምዕራብ ጎጃም ኣብ መንጎ ሰራዊት ምክልኻል ኢትዮጵያን ዕጡቋት ፋኖን ኣብ ዝካየድ ዘሎ ውግእ ልዕሊ 100 ዕጡቋት ፋኖ ከም ዝተቐትሉ ተሓቢሮም ሰራዊት ምክልኻል ኢትዮጵያ ትማሊ ኣብ ዘውፅኦ መግለፂ ኣብቲ ኣብ ከባቢታት ዞባ ምዕራብ ጎጃም ኣብ ዝካየድ ዘሎ ውግእ ኣብ ልዕሊ ዕጡቋት ፋኖ ከቢድ ጉድኣት ይበፅሕ ከም ዘሎ ዝገለፀ ኮይኖም ሰራዊት ምክልኻል ዕውት ስርሒታት ኣብ ምክያድ ገሊፆም ብኻልእ ዜና ኣብ ኢትዮጵያ ዞባ ምብራቕ ሃረርጌ ከተማ ባቢልየ ዝሓለፈ ሰሙን ዓርቢ መራሕቲ እምነት ዋቀፌና ዝርከብዎም ልዕሊ 80 ኣመንቲ ብፖሊስ ምእሳሮም ሓላፍቲ እምነት ንድምፂ ኣሜሪካ ገሊፆም እቶም ሰባት ክእስሩ እንከለዉ ኣብ ኣኼባ ከም ዝነበሩ እውን ተጠቒሱሎም እቶም እሱራት ክሳብ ሎሚ ቤት ፍርዲ ከም ዘይቀረቡ ዝገለፀ ወኪል እቲ እምነት ምምሕዳርቲ ዞባ ኣብ ልዕሊ እምነት ወቀፌና ተፅዕኖ ይፈጥሩ ኣለዉ ክብል ከሲሱ ምምሕዳር ከተማ ባቢልየ ብወገኑ ምስ ሃይማኖት ብዝተተሓሓዘ ኣብ ቀይዲ ዝወዓለ ኣካል የለን ክብል እዩ ነቲ ክሲ ነፂግዎ ዘሎም ፕረዚደንት ጆ ባይደንን ናይ ቅድም ፕረዚደንት ዶናልድ ትራምፕን ትማል ሓሙስ ምሸት ኣብ መደበር ቴሌቭዥን ሲኤንኤን ፈላሚ ክትዕ ኣካይዶም ኣብዚ ብዓይነቱ ፍልይ ዝበለ ክትዕ ክልቲኦም ተወዳደርቲ ንዝመፅእ እብረ ስልጣን ብቑዓት ምዃኖም ከርኢሉ ዝፈተነ እዩ ነይሮም ባይደንን ትራምፕን ስለምንታይ ንዓኣቶም ክመርፅዎም ከም ዘለዎም ቃሎም ሂቦም ዘለዎ ኮይኖም ኣብቲ ኣብ ኣትላንታ ብመንገዲ መደበር ቴሌቭዥን ሲኤንኤን ዝተኻየደ ህዝባዊ ክትዕ ትራምፕ ቁጠባ ኣሜሪካ ከም ዝተባላሸወን የንቆልቁል ምህላውን ተዛሪቦም ፕረዚደንት ባይደን ንቁጠባ ኣሜሪካ ንምቕታል ከም ዝሰርሐ ድማ ከሲሶም ፕረዚደንት ባይደን ብወገኑ ነቲ ካብ ትራምፕ ዝተረከቦ ዝለሓለሐ ቁጠባ ክረጋግኦ ከም ዝኽኣለ መጒቶ እንተኾነ ኣብቲ ናይ ትማሊ ክትዕ ተወሳኺ ክስራሕ ከም ዘሎ ኣይሓበአን
ከም መጎተ ፕሬዚደንት ባይደን ምምሕዳሩ ብቆንዶ ንድኻታት ስድራቤታት ንምሕጋዝን መነባብሮኦም ንምምሕያሽን እዩ ኣበርቲዑ ዝሰርሕ ዘሎን ጸኒሑን እቲ ፕረዚደንታዊ ውድድር ኣዝዩ ተቐራራቢ ምዃኑ ዳሃሳስርዩቲ ህዝቢ ዘርኢ ዘሎ ኮይኖም ካብ መንጎቶም ንመረፅቲ ዘገድሱ ቀንዲ ዛዕባታት ድማ ጉዳይ ቁጠባን ስደተኛታትን ኮይኖም ይርከቡ ትራምፕ ዘይሕጋውያን ዝበሎም ስደተኛታት ንስራሕ ኣሜሪካውያን ይወስዱ ምህላዎም ክዛረብን ከሎም ንሱ ጥራይ ዘይኮነስ እቶም ብደቡብ ኣሜሪካ ቢሎም ዝኣትዉ ስደተኛታት ገበነኛታትን ኣብ ስርቂ ፆታዊ ዓመፅን ኣወላፊ ሓሽሻትን ዝተዋፈሪኦም ይብል ባይደን ግን ምስተ ሓሳብ ዘይሰማማዕ ኮይኑ እኳ ደኣ ትራምፕ ፕረዚደንት ኣብ ዝነበረሉ እዋን ንስድራ ቤታት ዝፈልን ቆልዑ ዘዘኽትምን ፖሊሲ ኣተግቢሩ ብምባል ይነቕፎም ፕረዚደንታውያን ተወዳደርቲ ኣብቲ ናይ ሲኤንኤን ክትጠዖም እውን መርገፂኦም ኣብ ጉዳይ ዩክሬንን ፕረዚደንት ሩስያ ቪላድሚር ፑቲንን ተሓቲቶም ነይሮም ዶናልድ ትራምፕ ነቲ ኣብ መንጎ ክልተ ሃገራት ዘሎ ኩናትን ኣብ መንጎ መራሕቲ ፕረዚደንታት ቪላድሚር ፑቲንን ዘለንስክን ዘሎ ፍልልይ ዘላቂ ፍታሕ ከምፅኣሉ ምኽኣልኩ ባህላ እዩ ንሱ ጥራይ ዘይኮነስ ኣብ ዝመፅእ ምርጫ እንተተዓዊቱ እውን ገና ኣብ ጥሪ 20 ቃለ መሓላ ቅድሚ ምፍጻም እውን ነቲ ኩናትን ፍልልይን ክፈትሖ ምዃኑ ተዛሪቦም ባይደን ግን ትራምፕ ንመሻርክቲ ሃገራት ክሕግዝ ቁርብነት ስለ ዘይብሎ ንመራሒ ሩስያ ከምዝሻድን ገይርዎን እቲ ኩናት ድማ ናብ ኤውሮጳ ክስፍሕፋሕ ተራ ተፃዊቱን ባህላ እዩ ከም ምጉት ባይደን ፑቲን ብቐንዱ ንዩክሬን ንምግባጥኡ ድልየቱ ሕልሙ ኣብኡ እንተዘይተገትኡ ድማ ናብ ዝቕፅል ኣጎርባብቲ ሃገራት ከም ፖላንድን ቤላሩስን ከስፋሕፍሕ እውን ተኽእለሎ ይብል ትማሊ ብመደበር ቴሌቭዥን ሲኤንኤን ዝተኻየደ ፕረዚደንታዊ ክትዕ ኣብ ታሪክ ኣሜሪካ እቲ ዝቐልጠፈ ምንባሩ ዝተገልጸ ኮይኖም ተወዳደርቲ ገና ካብ ሰልፎም ወቃዓውያን ተወዳደርቲ ምዃኖም ቅድሚ ምግላፆም እዮም ነዚ ክትዕ ኣካይዶም እቲ ዝቕፅል ክትዕ ድማ ንወርሒ መስከረም እዩ ተታሒዙ ዘሎ ኣብ ልዕሊ ጸሊም ባሕሪ ዝበራ ድሮናት ኣሜሪካ ቀጥታዊ ረፅሚ ከጋጥመን ይኽእል እዩ ክትብል ሩስያ ናብ ኣሜሪካ መጠንቀቕታ ኣመሓላሊፋ ነቲ ብዩክሬን ኣብ ልዕሊ ክሬምያ ዝተፈጸመ መጥቃዕቲ እውን ሩስያ ንኣሜሪካ ተሓታቲት ገይራ ዘላ ኮይኖም ዝሓለፈ ሰንበት ኣብ ልዕሊ እታ ሩስያ ዝጸንበረታ ክሬምያ ዝተፈጸመ ናይ ሚሳኤል መጥቃዕቲ 4 ሰባት ዝቐተለ ክኸውን እንከሎ ነዚ ድማ ሩስያ ዩክሬን ናይ ኣሜሪካ ሚሳኤል እያ ተጠቒማ ዝብል ክሲ ተቐርባላ ብፍላይ እቲ ኣብ ልዕሊ ጸሊም ባሕሪ ዝግበር ናይ ስለያ ብረራታት ኣብ መንጎ ሩስያን ኔቶን ቀጥታዊ ረፅሚ ከስዕብ ይኽእል እዩ ክትብል ሩስያ ኣጠንቂቓላ ሚኒስትር ምክልኻል ኣሜሪካ ብዛዕባ መጥቃዕቲ ክሬምያ ኣብ ዝሃቦ ምላሽ ዩክሬን ትገብሮ መጥቃዕቲ ባዕላት ውሱኖ እዩ ክብል እንከሎ ሚኒስትር ጉዳያት ወፃኢ ኣሜሪካ ድማ ክሬምያ ኣህጉራዊ ኣፍሉጣ ኣካል ዩክሬን ምዃኑ እዩ ዝብል ምላሽ ሂቡሎም